ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መሳጢትን መምሀሪትን ዝበልክዋ ዛንታ ናባኹም ኣቢለያ ኣለኹ እሞ ክሳብ መወዳእታ ምሳና ጽንሑ። ሰናይ ምክትታል። ጾታዊ ርክብ እቲ ቀንዲ መሰረታዊ ኣብ ህይወትና ኣድላይ ነገር እዩ። ብዙሕ ግዘ ኣብዚ ጉዳይ እዚ ይትረፍ ምስ ካሊእ ሰብ ምስ መጻምድትና እኳ ብግልጺ ክነዋግዐሉ ክንዛተየሉ ፍቓደኛታት ኣይኮናን። መብዛሕትኡ ማሕበረሰብና ብዛዕባ ጾታዊ ርክብ ምውጋዕ ከም ስድነትን ባዕለገነትን እዩ ዝቖጽሮ። ይኹን ደኣ እምበር ናይ መብዛሕትኡ ኣብ መንጎ ሓዳር ዝፍጠሩ ነገራት እቲ ሓደ ብጾታዊ ርክብ ዕጉባት ዘይምዃንና ጥራሕ እዩ። ብዙሕ ተዛሪበ። ብዛዕባ እዚ ርእሰ ጉዳይ ዝተዛረብኩሉ ምኽንያት ግና ካብ ዝገጠመንን ዘለኽዎን ተላዒለ እየ። ሹመይ ይጽናሕ እሞ ታሪከይ ግን ነዚ ዝስዕብ ይመስል። ብፋይቶነት ንብርክት ዝበለ ዓማውቲ ሰሪሐ እየ። ብኡ እውን እየ ዝናበር። ምስ ብዙሓት ደቂ ተባዕትዮ ዝተፈላለየ ዓይነት ጾታዊ ርክብ ፈጺመ እየ። ሓደ ሓደ ግዘ ፋይቶነተይ ደልየዮን ብሂገዮን ዝሰርሖ ስራሕ ኮይኑ ይስምዐኒ። ካብዚ ስራሕ እዚ እውን ክእለ ፈጺመ ዘይደልየሉ እዋን ኣሎ። ምስ ኤፍሬም ቅድሚ 2 ዓመት ናብቲ ኣነ ዝሰርሐሉ እንዳ መስተ መጺና ተላሊና። ሙሉእ ምሸት ብሓደ ኣምሺና። እቲ ንሰትዮ ዝነበርና መስተ ቁሩብ ንዓይ ክብድ ኢሉኒ ስለ ዝነበረ ከመይ ኢልና ኢና ናብ ካሊእ ሆቴል ኬድና ዝዝክሮ ነገር ኣይነበረን። ግን ድሕሪ ነዊሕ እዋን ጥዑም ለይቲ ኣሕሊፈ። ኣብ ናይ ስኻር መንፈስ ስለ ዝነበርኩ ይኹን ዋላ ናይ ብሓቂ እቲ ምስ ኤፍሬም ዝፈጸምክዎ ጾታዊ ርክብ ኣርኪዑኒ። እቲ ዘሕለፍክዎ ለይቲ መዓልታዊ ክደጋግሞ እየ ብሂገ። እቲ ኣብ ካሊእ ክረኽቦ ዘይከኣልኩ ናይ ጾታዊ ርክብ ህርፋነይ ኤፍሬም ድሕሪ ዓማውቲ ኣዕጊሱለይ ረኺዐ። ኤፍሬም ቀጻሊ ናብ ባርና ምምልላስ ጀሚሩ። ኣነ እንተዘይሃልየ ኮፍ ከይበለ እዩ ዝወጽእ። ኣነ እውን ብሓቂ ኤፍሬም እንተይመጸ እንተ ደኣ ኣምሽዩ ምስ ካሊእ ወዲ ከም ዝሓድር ክሓስቦ ከለኹ ንነብሰይ ክጸልኣ ጀሚረ። ካብ እንፋለጥ ድሕሪ 6 ኣዋርሕ ብስራሕ ምኽንያት ንዱባይ ንሰሙን ከይዱ። ሰሙን ምዕጋስ ኣበየ። በቃ ካሊእ ወዲ ክረክብ እንከለኹ ከምቲ ቅድም ኢለ ዝነገርኩኹም ነብሰይ ክጸልኣ ጀሚረ። ከም ኤፍሬም ኮይኖም እቲ ኣነ ዝደልዮ ናይ ጾታዊ ርክብ ዕግበት ክረክብ ኣይከኣልኩን። በቃ ካብ ኤፍሬም ወጻኢ ኣወዳት ክጸልኦም ጀሚረ። ንስምዒቶም እምበር ንስምዒት ካልኣይቶም ኣይግደሱን። ንሳቶም እንተዓጊቦም ናታ ዕግበት ኣየግድሶምን። ብገንዘብና ዝዓይነቱ ወግዕታት ክጅምሩ ይደልዩ። ድሕሪ ዕግበቶም ምልስ ኢሎም ኣይርእዩኻን እዮም። መሰስ ኢሎም እዮም ዝዕዘሩ። ኣብዚ ሰዓት እዩ እምበኣር ፋይቶትነተይ ዝጸላእኽዎ፣ ዝፈንፈንክዎ። ኤፍሬም ሃፍታም ነጋዳይ እዩ። ከምኡ እውን በዓል ሓዳርን ኣቦ ኣርባዕተ ቆልዑትን። ንበዓልቲ ቤቱ ብጣዕሚ እዩ ዘፍቅራ። ንደቁ ዘለዎ ፍቕሪ ፍልይ ዝበለ እዩ። ደቁ ንእኡ ኣዒንቱ እዮም። ምስ በዓልቲ ቤቱ ግና ብጾታዊ ርክብ ክቃደው ኣይከኣሉን። ኤፍሬም ብበዓልቲ ቤቱ ክዓግብ ስለ ዘይከኣለ እዩ ምሳይ ርክብ ዝጀመረ። ድሕሪ ርክብና ኩሉ ግዘ ሓቒፉ ይስዕመኒ እሞ ንደቁን ንበዓልቲ ቤቱን ዘለዎ ፍቕሪ እዩ ዝነግረኒ። ከምዚ ኢልና ከባቢ ዓመትን 6 ወርሕን ቀጺልና። ኣብ ውሽጠይ ገለ ስምዒት ክስምዐኒ ጀሚሩ። ንኤፍሬም ዝተፈላለዩ ፍቕራዊ ስምዒት ክስምዐኒ ጀሚሩ። በዚ ስምዒት እዚ ምስ ነብሰይ ክቃለስ ጀሚረ። ናይ ብሓቂ ፍቕሪ ድዩ ሒዙኒ ዋላስ ብጾታዊ ርክብ ከዕግበኒ ስለ ዝኸኣለ ጥራሕ እየ ፍሉይ ስምዒት ክስምዐኒ ጀሚሩ ኢለ። ድሕሪ ዝተወሰነ ግዘ ግና ኤፍሬም ብዛዕባ ሰበይቱን ደቁን ከውግዐኒ ከሎ ገጸይ ክኣስር ጀሚረ። ብፍላይ ንበዓልቲ ቤቱ ክጸልኣ ጀሚረ። ሕልፍ ሓሊፉኒ ፍትሓያ ክብሎ ጀሚረ። እቲ ምፍታሕ ግና ንኤፍሬም ቀሊል ኣይኮነን። ሚስጥሩ ክበርሀለይ ብዘይከኣለ መንገዲ ክፈትሓ ኣይክእልን። ንዓይ ቀሊል ኣይኮነን ይብለኒ። ድሕሪ ዝተወሰነ ግዘ ግና ኣይጠዓመንን። ፔሬደይ መጺኡ ሓሚመ። ብዙሓት ዘየእምኑ ምኽንያታት ምድርዳር ጀሚረ። ይኹን ደኣ እምበር ክናፍቖን እቲ ዘዕግበኒ ጾታዊ ርክብ ክረኽቦን ስለ ዘይከኣልኩ ብውሽጠይ ናይ ዓርሰ ምትሓትን ምብስጫውን ነገራት ጀሚረ። ኤፍሬም ክስእኖ ኣይደልን። ናተይ ናይ ብሕተይ ኮይኑ ክነብር እየ ዝብህግ። ግና ሓርቢቱኒ። ናይ ብሓቂ ፍቕሪ ድዩስ ህልኽ እዩ? ወይስ ርክብ ዕግበትና እዩ? ውሽጠይ ዘሕምሰኒ ዘሎ እንታይ እዩ? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዝናልኩም ቀሪብና ዝነበርና ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። ሰሰናዩ ንኹላትና።